بحفشة أفنانساዊ ዓለም ካብ ከመይ ዝበለ ሃብታም ቢልዮነር ናብ ጠፋሽ ድኻ ንኽትቀየር ክንደይ ግዜ ይወስድ? ሓደ ካብቶም ዓበይቲ ባንክታት ናይ ሽወደን ንብዙሓት ሽወደናውያን ለኪሙ ናብ ጥፍሽና ብኸመይ ኣትዩ? ኣቫንዛ ኸ ነዚ ባንክ እዚ እንታይ ምትእስሳር ኣሎ? ከምኡውን ክሳብ ናብ ቤት ፍርዲ ዘብፅሕ ናይ HQ ባንኪ ወይ ከዓ ናይቲ ዝጠፈሸ ባንኪ ታሪኽ ኣብዛ ቪድዮ እዚ ኣሎ እሞ ተኸታተሉ። ሰላምታይ ረሳዕኹም ክቡራት ተኸታተልቲ ሰናይ ውበት። ሎሚ ብዛዕባ ሓደ ካብቶም ኣብ ሽወደን ዘለዉ ኣዝዮም ዝበለፁን ዝዓበዩን መድረኻት ወፍሪ ወይ ከዓ ኣፕሊኬሽን ዲጂታል ባንክ ኣቫንዛ ብዕምቀት ክንርኢ ኢና። ከምቲ ኣብ 2025 መወዳእታ ዝነገርኩኹም ወይ ድማ ነዚ ናይ ኢንቨስትመንት ቪድዮ ዝጀመርኩሉ ግዜ ብዛዕባ ኣቫንዛ ብዕምቀትን ብሰፊሕን ናባኻትኩም ከብሎ ኢለኩም ነይረ። ከም መብፃዕይ መሰረት ድማ ሎማዓንቲ መፅእ ኣለኹ። ግናኸ እዚ ባንክ እዚ ኣዝዩ ሰፊሕን ዓሚቕን ስለ ዝኾነ ብናይ 10 ደቂቕ ቪድዮ ሰሪዕኻ ዝውዳእ ኣይኮነን። ካልኣይ ድማ ካብ ጀመርትን ክሳብ ነቶም ነባራት ኣወፈርትን ዝምልከት ዓይነት ሓበሬታ ወይ ከዓ ትምህርቲ ስለ ዘመሓላልፍ ነዚ ቪድዮ እዚ ብተኸታታሊ ናባኻትኩም ወይ ከዓ ብዛዕባ እዚ ኣቫንዛ እዚ ብተኸታታሊ ናባኻትኩም ከብሎ እየ። ስለዚ ንሎማዓንቲ ግና ሓደ 7 ወይ ከዓ 8 ነጥብታት ክንርኢ ኢና። ንሱ ድማ ታሪኻዊ ኣመሳርታን ኣመፃፅኣን ኣቫንዛ እንታይነቱን መንነቱን ትርጉም ስሙ ብድሆታቱን ንኽዕወት ዝተጠቀመሎም ሜላታትን ወነንቱ ዝምልከት ዕላማታትን ራእይታትን እንታዮም ወቂዕዎም ደኸ ህሉው ኩነታቱን ደረጃ ምዕባልኡን ከመይ ይመስል ኣብ መወዳእታኻ እቲ ንኹሉ ሰብ ሕቶ ዝኸውን ወይ ከዓ ዘዛርብ ውሕስነቱ ክንርኢ ኢና እሞ ተኸታተሉ። መቸም ኩላ ግዜ ናይ ሓደ ትካል ይኹን ወይ ውልቀ ሰብ ዓወትን ብልጽግናን ኣብ ዝለዓለ ደረጃ በፂሑን ክንርኢ ከለና እቶም ዝሓለፎም ብድሆታት ስለ ዘይረአዩና ብሰላም ብዘይወል ሓደ ዕንቅፋት ስሙ ዝሊ ትኽኺሉ ናፍቲ ደረጃ ዝበፅሐ ዝመስለና። ከምኡ ስለ ዝመስለና ድማ እንታይ ስምዒት ይስማዓና? ንሕና ዝሓመቕና ዘይፀዓርና ዝግባአና ዘይገበርና ሓላፍነትና ዘይተዋሳእና ዓይነት ሰባት ኮይኑ ክስማዓና ይኽእል። ስለዚ ድማ መብዛሕትኡ ሰብ ኣቫንዛ ፅቡቕ እዩ ይብል። ግን ታሪኹ ካበይ ከም ዝጀመረ ከመይ ገይሩ ነቶም ዓበይቲ ባንክታት ከም ዝሰዓሮምን ብኸመይ ውሑስ መገዲ ንጥቀመሉን ወይ ከዓ ነቶም ኣቐዲመ ጠቕስኩም 8 ዝኾኑ ነጥብታት ክንሪኦም ብፍላይ ድማ እቲ ታሪኽ ናይቲ ኣቫንዛ ክንሪኦ ዝተገደስኩ። ምክንያቱ ኩላ ግዜ ከም ኣውፈርቲ መጠን ነቲ ገንዘብና ኣበየናይ ብሮከሬጅ ነፍሮ፣ ኣበየናይ ባንኪ ነእትዎ፣ መዓስ ተመስሪቱ እንታይነቱን ተዘይፈሊጥና ጽቡቕ ኣይኮነን። ኩላ ግዜ ሓደ ኣውፋሪ ድማ ነዘን ጠቒሰን ዘለኹ 8 ነጥብታት ቅድሚ ገንዘቡ ምፋሩ ክፈልጠን ናይ ግድን እዩ። ስለዝኾነ ድማ እየ እቲ ኣቫንዛ ዝብል ትምህርቲ በዘን 8 ነጥብታት ዝሓዘት ቪድዮ ክጅምሮ ዝተገደድኩ። ሓደ ነገር ከመሓላልፎ ወይ ከዓ ከስምረሉ ዝደሊ ነገር ግን ኣለኒ። እዚ ናባኻትኩም ሕጂ ዘመሓላልፎ ዘለኹ ሓበሬታ ብዛዕባ ኣቫንዛ ዝምልከት ኣብዚ ምዕራባዊ ዓለም ተቐሚጥና በዛ ኣብ ኢድና ዘላ ሞባይል ድዩ ወይ ከዓ በታ ኣብ ጠረጴዛና ዘላ ላፕቶፕ ኮምፒውተር ጌርና ገንዘብ ክንገብር ከም ንኽእል፣ ገንዘብ ከነምፅእ ከም ንኽእል፣ ንምፍላጥን ንምሕባርን መገዲ ንምርኣይን ዝዓለመ ዳ እምበር ነዚ ኣነ ዝብሎ ዘለኹ ሰሚዕኹም ብቐጥታ ወፍሪ ክትገብሩ ዝዓለመ ኣይኮነን። ማለት ሲ ፋይናንሳዊ ምኽሪ ኣይኮነን። ስለዚ እዚ ተረዲእና ኩላትና ወፍሪ ክንገብር ከለና ናይ ውልቃዊ መጽናዕቲ ጌርና እኹል ፍልጠትን ርድኢትን ሒዝና ገንዘብና ከንውፍር ክላበወኩም ይደሊ። ሕጂ ግን ብቐጥታ ናፍቲ ኣቫንዛ ዝብል ኣርእስትና ናብኡ ክንምለስ። በታ ቁፅሪ 1 ክንጅምርና ታሪኻዊ ኣመሳርታን ኣመፃፅኣን ኣቫንዛ። ኣቫንዛ ሎሚ ሃንደበት ዝተመስረተ ኣፕሊኬሽን ከም ዘይኮነ ኩላትና ንርዳእ ኢና። ኣብ 1999 እዩ ተመሲቱ። እቲ ናይ መጀመርታ ስሙ ድማ ኣቫንዛ ዘይኮነሲ HQ ፖንተሰ ወይ ድማ HQ ዳይሬክት ዝብል ስም ሒዙ እዩ መፅኡ። ስለምንታዮም ግን HQ ፖንተሰ ወይ ከዓ HQ ዳይሬክት ኢሎሞ? እቲ HQ ዝብል ኣልፋቤት
ናይቶም ክልተ ዝቀንዲ መስረቲ ቢልዮነራት ናይ ሽወደን መሪሕ ሽም እዩ። ሳቶም ድማ ስቨን ሄግስትሮመርን ማትስ ኩክበርን ይበሃሉ። እቲ ፖንተሰ ክገብርሉ ዝደለዩ ቀንዲ ምክንያት ድማ ኣብቲ ሽዑ እዋን ፖንተሰ ዝብል ናይ ሓደ ዲጂታል ምልክት ናይ ሽወደን ብፍላይ ሽወደን ናይ ኢንተርኔት ምልክት ስለ ዝነበረ ነቶም ህዝቢ ሽወደን እዚ ናትና ባንኪ ወይ ከዓ እዚ ዲጂታል ባንክ እዚ ሚእታዊት ብኢንተርኔት ዝሰርሕ ዲጂታል እዩ፣ ምዕቡል እዩ፣ ዘመናዊ እዩ ዝብል ሓበሬታ ንምትሕልላፍ ነይሩ። ዳይሬክት ዝበሉሉ ቀንዲ ምክንያት ድማ ኣብቲ ሽዑ እዋን 1999 ዓመተ ምህረት ሓደ ሰብ ብፅሒት ንክገዝእ ወይ ሼር ንክገዝእ ስቶክ ድዩ ካልእ ማል ንክገዝእ ምስ ባንኪ ናይ ግድን ኮንታክት ክገብር ነይሩ። እንተ ብቴሌፎን እንተ ብኣካል ከይዱ ምስኣቶም ይራኸብ። ኣብኡ ድማ ምስ ወኪል ምስ ተረኸቡ ነቲ ወኪል ገንዘብ ከፍልዎ፣ እቲ ባንኪ ኮሚሽን ይወስድ። ነዚ ኩሉ ንምትግባር ድማ ልዑል ገንዘብ ይሓትት ዝነበረ ነዚ ኩሉ ኮለል እዚ ንምውጋድ ኣባንዛ እንታይ ዝብል ሽም ሂቦሞ HQ ዳይሬክት ዝብል ሽም ሂቦሞ ነቲ ሽዑ ዝነበረ ፕላትፎርም። ሳልሰይቲ ከዓ ኮለል ዘይብሉ ብቐጥታ ባዕልኹም ኣብ ገዛኹም ኮንኩም ብኢንተርኔት ተጠቂምኩም ብቐሊል መገዲ ክትገዙ ትኽእሉ ኢኹም ዝብል ሓበሬታ ንህዝቢ ኣመሓላሊፉ። ራብዒቲ ኮላይ እቶም ሃፍታማት ብልፁጋት ሰባት ጥራይ ዘይኮኑስ ዝኾነ ተራ ሰራሕተኛ እውን ሼር ክገዝእ ከም ዝኽእል ብዝቐለለ መገዲ ንህዝቢ ከበስሩ ዝደለዩ። ኣብ 2001 ግና ምስ ኣክሴስ ፓር ዝበሃል ትካል ተዋሃደ። ነቲ ሎሚ ንፈልጦ ኣቫንዛ ዝብል ስም ሒዙ ድማ ወፀ። ትርጉም ኣቫንዛ ድማ ካብ ላቲን ዝመፀ ቃል ኮይኑ ንቕድሚት ምስጓም ወይ ምዕባይ ማለት እዩ። ድሕሪዚ ዓብይ ውህደት ምስ ኣክሴስ ፓር ፎንድ ኮሚሽን መንግስቲ ሽወደን ወይ ድማ ፋይናንስ ኢንስፔክሽን ሙሉእ ናይ ባንኪ ፍቃድ ረኸቡ። እዚ ንኣቫንዛ ዓብይ ስጉሚ ድማ ተባሂሉ ኣብ ታሪክ ሽወደን ተመዝጊቡሎ። ምክንያቱ ኣቫንዛ ቅድሚዚ ሒዝዎ ዘሎ ሽም HQ ፖንተሰ ይበሃል ነይሩ ኢለኩም ኣለሁ። ብዘካቲ HQ ፖንተሰ ካልእ HQ ባንክ ዝበሃል ባንክ ነይሩ። እቶም መስረቱ ሓደ እዮም፣ ክልቲኦም እቶም HQ ዝበሃሉ ሰባት። እዚ ባንክ እዚ ሓደ ዓብ ጉድለት ኣብ ኣሰራርሓ ፋይናንስ ናይቲ ኢንቨስትመንት ስለ ዘርአየ ወይ ከዓ ምትላል ስለ ዝገበረ ዓብ ክሳራ እናኸሰረ ክንሱ ንህዝቢ ግን ባንክኹም ይኸስብ ኣሎ ይዕወት ኣሎ ዝብል ዜና ሓበሬታ ይህብ ስለ ዝነበረ ብሓንቲ ንፍዕቲ ጋዜጠኛ ድማ እቲ ምስጢር ስለ ዝተቃልዐ መንግስቲ ሽወደን ናይ ባንክ ፍቃድ መንጢልዎ። ድሕሪዚ ዓብ ፍሽለት እዚ እምበኣር እዮም ሃዲሎም ተበጊሶም HQ ፖንተሰ ኢሎም መፅኦም ድሓር ውህደት ፈጢሮም ኣቫንዛ ዝበሃል ባንኪ ንኽምስርቱ ዕድል ዝረኸቡ። በቲ ዘረኣይዎ ጽቡቕ ምሕደራ ጽፉፍ ኣሰራርሓ ድማ መንግስቲ ሽወደን ዝኣክል መጽናዕትን ሕጋዊ ምርመራን ድሕሪ ምግባር እቲ ንኣቫንዛ ኣብዚ ሕጂ እዋን ሂብዎ ዘሎ ናይ ባንኪ ኣፍልጦ ኣብ 2001 ብወግዒ ክህቦም በቂዑ። ስለዚ ናይ ባንኪ ፍቃድ ረኺቡ ክንብል እንከለና ዓብይ ብልጫን ዓብይ ዓወትን እዩ ነቶም መስረቱ ኣብቲ ባንኪ ኢንቨስት ዝገብሩ ኣፈርት። ስለዚ ክሳብ ሕጂ ታሪኻዊ ኣመሳርቱን ኣመፃፅኡን እንታይነቱ ማንነቱ ባንኪ ምዃኑ ገሊፅና ኣለና። ትርጉም ሽሙ እውን ርኢና ኣለና። ሕጂ እምበር ናብቲ ዝገጠሞ ጉዳያታት ክንሰግር ኢና። ኩላትና ከም ንፈልጦ ሓደ በዓል ራእይ ኣብዛ ምድሪ ክነብር እንከሎ ሓደ ነገር ክገብር ኢልካ ክትበገስ እንከለኻ ስቕ ኢልካ ክልተ ኢድካ ብጅባኻ እቲኻ ሸናዕ እንዳበልካ ዝብፃሕ ዕላማ ወይ ከዓ ራእይ የለን። እዞም ሰባት እዚኣቶም ድማ ምስ ተበገሱ ኣብ ቅድሚኦም ብግስ ከይበሉን ነዊሕ ምስ ተጓዓዙን ብዙሕ ዝዓይነቱ ፈተናታት ገጢሞ እዩ። ከም ትካል ይኹን ከም ውልቀ ሰብ ከም ትካል ደረጃ ብፍላይ ከዓ ብዓለም ለኻዊ ይኹን
ብውልቀ ትካላት ይኹን 5 ዓበይቲ ፈተነታት ሓሊፎም እዮም። ኣቫንዛ ባንክ ምስረት ምስ በለ ኣብ 2000 ዓመተ ምህረት ሓደ ዓብይ ብድሆ ኣብ ዓለም ተላዒሉ። እሱ ድማ እቲ ናይ አይቲ ቡል ዝበሃል ወጥሪ ናይ ፋይናንሳዊ ዘቕባበ ማለት እዩ። እዚ ፋይናንሳዊ ዘቕባበ እዚ ብደረጃ ዓለም ለኸ ነተን ብኢንተርኔት ዝሰርሓ ትካላት ብፍላይ ከዓ ዓብይ ዕንወት ኣኸቲልለን። ኣብቲ እዋን እቲ ኢንተርኔት ሓድሽ ስለ ዝነበረ እተን ናይ ኢንተርኔት ትካላት ድማ ብኢንተርኔት ሰርሓ ከም ኣቫንዛ ዝኣመሰላ ብፍላይ ሙሉእ ብሙሉእ ብኢንተርኔት ይጥቀማ ስለ ዝነበራ ብዙሓት ትካላት ክፈሽላን ክዕፀዋን ተገይሩ ኮይኑ እዩ ማለት። እዚ ጥራይ ከይኣክል ድማ ህዝቢ እውን ነቲ ሓድሽ ቴክኖሎጂ ሙሉእ ብሙሉእ ስለ ዘይረኣመሉ ምስ ክሳራታት ተሓዊስዎ ክፈርሕ ንኢንተርኔት ክፀልኦን ጀመረ። እዚ ማለት ኣቫንዛ ካብ ጥፈሻ ንስክላ ወፅያ ማለት እዩ። ካልኣይቲ ዝዓበየ ናይቲ ናብቲ ሽዑ እዋን ነቲ ዕዳጋ ናይ ኢንቨስትመንት ተቆፃፂርኦ ዝነበረ ዓበይቲ ትካላት ባንክታት እውን ክንብለን ንኽእል ኣብ ልዕሊ ኣቫንዛ ዓብይ ፀለመ ይገብራ ነይረን። እዚ ኣቫንዛ ዝበሃል ናይ ኢንተርኔት ባንክ ኣይተሓዝ፣ ኣይረአ፣ ኣይደህሰስ፣ ቤት ፅሕፈት የብሉ፣ ምትሃት ዝዓይነቱ ንፋስ ዝዓይነቱ ባንኪ እዩ ዝብል ዓይነት ወረ ድማ ይንዛሕ ነይሩ እዩ ማለት እዩ። ከም በዓል ስዌድ ባንክ ነዚ ነገር እዚ ይገብርኦ ነይሩ ኣብቲ ሽዑ እዋን። ህዝቢ ኣብ ርእሲ ዘለታ ተወሰኸታ ኮይኑ ካብ ኣቫንዛ ክሃድም እምበር ናብ ኣቫንዛ ክቐርብ ይተባባዕ ኣይነበረን። ሳልሳይ ምስ ናይ ዝኩሉ ሽግራት ተሓዋዊሱ ህዝቢ ይጠራጠር ነይሩ። ዝኻብኡ ዝኸፍአን ዝዓበየን ድማ እቲ ድሕረ ባይታ ናይቶም HQ ባንኪ ዝበሃሉ ምክንያቱ እቶም ሰባት ንሳቶም ስለዝኾኑ እቶም መሰረተ ንሳቶም ስለዝኾኑ ኣብዚ ኣቫንዛ እውን ንሳቶም ካብቶም መሰረት እውን ስለዝኾኑ ኣብ ክልቲኡ ኣብቲ ባንኪ ናይ HQ መሰረት ነይሮም፣ ኣብዚ ናይዚ ኣቫንዛ ከዓ መሰረት ነይሮም። ንሳቶም HQ ፖይንተሴ ተባሂሎም ይለኩም ኣለዉ። ስለዚ እቲ ድሕረ ባይታ ትማሊ ዝገበርዎ ምትላል ክንብሎ ንኽእል ዘስዓበ ክሳራ ኣብ ህዝቢ ሽወደ ቀሊል ስምራ ስለዘይገደፈ ህዝቢ ነዚ እናዘከረ ትማሊ ዘታለሉ ሎሚ ኸ ከመይ ገና ክንኣምኖም ዝብል ሽግርን ፈጢሩሎም እዩ ማለት እዩ። ካልእ ኢንተርኔት ኣብቲ ሽዑ እዋን ኣብ 1999 2000 ዓመተ ምህረት ሕሰብዎ ኣዝዩ ዝሑል እዩ ነይሩ። ህዝቢ ብፅሒት ወይ ከዓ ሼር ክገዝእ ኢሉ ኣብ ገዝኡ ኮይኑ ኮምፒተሩ ከፊቱ ብኢንተርኔት ተጠቂሙ ክገዝእ ምስ በለ እንታይ የጋጥሞም ነይሩ? ኤረር ዝብል ይመፆም ነይሩ ማለት እዩ። ካልኣይ ኣክንዲቲ ውፅኢት ሽዑን ሽዑ ዝነግሮምን ግዜ ይወስድ ዶንጊ ይነግሮም ነይሩ። በዚ ከምዚ ኦም ሃፍታማት ኣውፈርቲ ኣዝዮም ይፅጎሙ ነይሮም ነዚ ኣቫንዛ ሙሉእ ብሙሉእ ንክዕረምሉ። እዝን ኣዝዮም ካልኦት ኣብዚ ኣነ ዘይጠቐስኮምን ካልኦት ከበድቲ ሽግራት ሓሊፉ ኣቫንዛ ከምዚ ሕጂ ንሪኦ ዘለና ኮይኑሎ። ነገር ግና ኣብቲ ሽዑ እዋን ነዞም ዘጋጠሞ ብድሆታት ኣቫንዛ ንኽስዕር እንታይ ዓይነት መገዲ ተጠቂሙ ወይ ከዓ እንታይ ዓይነት ጥበብ ተጠቂሙ ዝብል ብጣዕሚ ኣገዳሲ እዩ ንዓና። ብጣዕሚ ዝገርመኩም ሓደ ካብቲ ተጠቀሙሉ መገዲ እንታይ ነይሩ? ካብቲ ሽዑኡ ዝነበረ ዕዳጋ ናይተን ባንክታት ዘኽፍልኦ ዝነበረ ነቲ ህዝቢ ናይ ብሮከሬጅ ንበሎ ናፍቲ ባንኪ ምስ ከድካ ነቲ ወኪል እትኸፍሎ ማለት እዩ። እቲ ኮሚሽን እቲ ባንክ ዝወስዶ ዝነበረ እዚ ብምሉኡ እንታይ ገይሩ ኣቫንዛ ብ90% ቀኒስዎ። ኣብ ማእኸልና ወል ሓደ የለን ኢንተርኔት ጥራይ ዘሎ ማእኸልና ናይ ክፍሊት ናይቲ ሰርቪስ ጥራይ ተኸፍሎ ካብቲ ንቡር 90% ቀኒስና ኣለና ዝብል ኣዋጅ ኣዊ። እዚ ንባንክታት ናይተን ሽዑ ዝነበራ ብጣዕሚ እዩ ኣናዊፅዎን ኣባህሪርዎን ኣሰንቢድዎን። እቲ ኣዝዩ ብልሓት ዝተጠቀሙሉ ብፍላይ ድማ ኣቫንዛ ነዞም ኩሎም ብድሆታት ሓሊፉ ክሳብ 2006 ዓመተ ምህረት ፅቡቅ ተጓዒዙ። ኣብ 2016 ዓመተ ምህረት ምስ በፅሐ ድማ ሓደ ዘገርም ታሪክ ፈፂሙ ኣቫንዛ። ንሱ ድማ ኣቫንዛ ዜሮ ዝበሃል ፈንድ ኣውፅኦም። እዚ ማለት ተራሰብ ኣብቶም 30 ዝዓበዩ ኩባንያታት ሽወደን ብዜሮ ክፍሊት ከውፍር ይኽእል እዩ ኢሎም ብዓውቲ ኣውጆም። ህድእ ኢልኩም ኣስተውዕሎ ኣብ ሽወደን እቶም ዝዓበዩ ትካላት 30 ትካላት ብዘይወል ሓደ ክፍሊት ህዝቢ
كوفر يخيلي إلكا مؤواج مالت نتون بانكتات انتاي عينت كساراي يسعب له مالو أفانزاخة انتاي عينت امنتا بهزبي يحدرالو ناتو عابق قال سينير بانكتات أفانزا مستمسرته أي تقبلوا نربحتاتن سلا زود للن مالتي سلازي هزبي ببقرم تخجب جمير كأمن جمير كان وطيئتو دما أبزح الجوان إذا سقمت إزي نتناي حابتامات راي زنبرة وفري ناب ترى سرحتنياتات ميدل كلاس أوريدوي لومي أفانزا لعلي حادنت بتشعات مليون تتأكمتي اللو عسى شومنت ميتوات كاب هزبي الشودة تتأكمي كوينو اللو ماتي اتن بحيتونو ازنبرا عبيتي تكالات حفتامات تراي كتقومو زفقدا زنبرا بانكتات أفانزا بممتع انتاي جيرو نقول لهزبي كما قارح جيرو حج تايو بدوتات رينا كمي جيرو خمس تعاوتون رينا علاماتاتون رائتاتون انتاي نير خاخن رينا حتر بزبالة اتي علامة متقبري نهزبي قللت مدرخات مفتاري نير ترائي دما هزبي كهفتن جنزب كهنت نقلميت قس بقطبو تشومو لك شومو خلو يجي نقرنا HQ بوينتسي HQ دايركت زبل كلها تنساتن تن علاماتاتن أفانزا بعبيقا ترائي مالتي سوغانتاي هزبي نقلميت قس قطباو قس قاسة قطباو عبيت قطباو حارنت خجبر حجتي أب هزبي شوي نزسرت صوز نجار زي مالتي أفانزا سالا زمتة أنا سخاتكم من سدتنياتات كمان بقليلو جنزب كنوفر نخيل علينا مالتي زي نجار زي هزبي بقليلو بوحد وصايتات أب جزء قينو قال يخاص بزي والحان تخفليت بفلايت أفانزا زيرو خا أب سلاسة تنزعبيا تكالات نايشودن بنصع بزي والحان تكفليت ملؤ ناي مخصب وفر ناي مقبار مدرخ تفتيرو مالتي كاوني نيوت هزبي كهفتمندي كهفتمن ناتو أقابا طعامان ناتو سلتي يوسنو مالتي سو أفانزا تعلاماتاتن رائتاتن صبوق جيرهم وقعهم تعاويتهم دخا اندحرين لخا هو برقص تعاويتهم أتكبيرهم مالتي أفانزا أبز حج أوان أب ستوكهولم اكسشينج تمزقبه هزباوي تكالي زخونا سب بتصحيتو عديقو وانا كخون يخيل إيو باريد أفانزا كمزي اتهم اشكيو قالن بلوم زلنا مسرت دعنبر نساتهم حجي واناتات هيكون مالتي جن بدرجة نايتي اتجوزو بركتات ناتكا واننت أفتي بانكي كب النابلة يخيدي مالتي بخمسة عايز درجات جن أبسلسته يمكالي نساتهم دما تم قدامات عبيتي أوفرتي بتكال درجة جيرهم زوفرو مالتي نعم نت كم بعد كم تم تي هيغسترومر زبرناو تي اتش زبل سيمبل زلو مللي سوين هيغستروم بتناتو تكالالو كريدس اي بي زبل تكالسا زلو بو بيلو زعابيه واننت هالو مالتي كم أزع مسؤولون قالوتون تم كالاي درجة تفلاليانا يتقوتا فندتات هالو عبشودن نساتنون أو عبيتي وفرتات زقبرانت بتنا هزب جانزب جيران ساتونن زعابيه كالاي درجة سرعاني واننت كم بعد AMF بنشون زبحلا كم أون سواد بانك ربور زبحلو كتقصي كالو ماتي أفتخر أي درجة زلو ساسي درجة زلو مني ترايلنا خمسة خماي كما قم ترى أفاري مالتي ستوك ماركت نجز كم أون فند نجز استفلاليو كالوتو قبل مالتي سو بخمزيتي حفشة وزيركا ناي هزبيو إنا خنولا نخيل ماتي أفنزا هي كساب حجي وننتو علاماتاتون رأيتاتون رئينا هلو كونتاتو درجة معبالون رئينا لنا حجتا كل سب زحاتا أقداسيت كازخونت بزعبا وحسنت زملكت كن رئينا مالتي قدني خان حيا خمدك سبات أبزا مدري اتقدامي درجة نسرعو وحسنتنا هيواتنا وحسنتنا جنزبنا ناي نبرتنا ناي زخنا نقل وحسنت كنبس تفرالي عين انشانس نخافلينا سو أب انفستمنت خااتي قدامي نحسبا نقر كل انفسترز حسبا انتاي وحسنتي سو نحنا جنزبنا سنب أفانزا خنوفر يبهلنا لقن وحسنته زملك الدرجة خمي نحرينا ناي وحسنته زملك الدرجة دما أبسلستا إيو تماويل زالو قدامي إتي إنسيتنيس غارانتي زبهالي نسو أب أكاونتنا زلو خل أب أفانزا زلو مالت زلو ترى جنزب بمنقص الشودن كسب 1,500,000 كورنر وحسنت على مالت نعم نت أفانزا خطفش يخيل
ክዓፁ ይኽእል ዝኾነ ነገር ከጋጥሞ ይኽእል ወይ ክስረቕካ ክኸውን ይኽእል ማለት ሕጂ ሓደ እዚ ኣለና ማለት እዩ ተኻልእቲ ብዛዕባ እቲ ዝወፈረ ገንዘብና ሕጂ እታ ኢንሴትኒስ ጋራንቲ ዝበልክዋ ሴቭ ጌርካ ዘለካ ገንዘብካ ዝምልከት ማለት እዩ ብዛዕባ እቲ ዝወፈረኻ ኢንቨስተርስ ኺደት ዝበሃል እቲ ዝገዛእናዮ ብፅሒታት ናትና ጥራይ እዩ ኣቫንዛ እንተዳ ጠፊሹ ወይ ኣቫንዛ እንተዳ ዓፅዩ መንግስቲ ሽወደን ክሳብ 250,000 ኮሮነር ካሕሳ ይህበና ማለት እዩ ሳሰይቲ ከዓ ምፍላይ ናይ ኣውፈርትን ናይቲ ኣቫንዛ ዝበሃል ባንክን ገንዘብ ሕውስዋስ ኣይኮነን ወይ ኣብ ሓደ ሕሳብ ኣይኮነን ዝቕመጥ ኣቫንዛ ናታ ገንዘብ ናይ ዓማዊል ገንዘብን ብሓንሳብ ንኸተቐምጦ ብሕጊ ኣይፍቀደላን ኣይትሕውሶን እያ ሕጊ ይኽልክላ እዩ ንኸይትሕውሶ ማለት እዩ በዚ ሰለስተ ዓይነት ኣገባብ ውሕስነት ይህቦ ኣሎ ማለት እዩ መንግስቲ እዚ ገንዘብና ኣብ ኣቫንዛ ከነውፍሮን ከለና ብድሕሪና መንግስቲ ሽወደን ከም ዘሎ ክንሓስብን ክንዝክርን ይግባእ ወይ ድማ ብድሕሪ ኣቫንዛ መንግስቲ ሽወደን ከም ዘሎ ከነስተውዕል ይግባአና ማለት ኣብ ትሕቲ ፅኑዕ ቁፅፅር መንግስቲ ሽወደን እዩ ኩሉ ዘሎ ስለዚ እዚ ንዓና ከም ስደተኛታት ዓብ ዕድል እዩ ኣነ ክሪኦ ከለኹ ነዚ ታሪክ እዚ ምስ ፈለጥክዎ ብጣዕሚ እየ ተገሪመ ማለት ከም ዝሓለፈ ኣይመስለንን ነይሩ ንሕና ብቐሊሉ ሕጂ ኣብ ገዛና ኮይና ንገዝእ ንሸይጥ ንኽእል ኣለና ኣክስዮ ንበሎ ዝኾነ ዝደለናዮ ማለት እዩ ኣብቲ ቀደም እዋን ግን ከምኡ ይነበረ እዚ ክንርድኦ ከነስተውዕሎ ብጣዕሚ ፅቡቅ ስለዚ ክቡራት ተኸታተልቲ ኣብ መወዳእታ ክብሎ ዝደሊ ካብዚ ታሪክ እዚ እቲ ንዓይ ኣዝዩ ዝመሰጠኒ ነገር እንተዳሃልዩ ነቲ ዝገጥሞም ዝነበረ ብድሆታት ንክስዕሩ ዝገበርዎ ፃዕሪ ካልኣይ ከዓ ፍላይታ ዝዓበየት ነጥቢ ንባንክ ክበሃሉ ብመንግስቲ ሽወደን ኣፍልጦ ክረኽቡ ዝገበረቶም ወይ ከዓ ዘብቃዓቶም ምስቲ ኣክሴስ ባር ዝበሃል ናይ ፈንዲ ኮሚሽን ትካል ዝገበሮ ውህደት ማለት እዩ ኣብ ዝገርመኩም እዚ ኣክሴስ ባር ዝበሃል ናይ ፈንዲ ኮሚሽን ብዙሓት ዓማዊል ነይሮም እዮም ንሱ ምስ ዓማዊሉ መፅዩ ኤችኪ ፖንተንሴ ከዓ ቅድሚ ኣቫንዛ ምዃኖም ምዕቡል እዩ ነይሩ ናይ ኢንተርነት ኩሉ ዝነበሮ ስለ ዝነበረ እንጂ እቲኦም ህዝቢ ሒዞም መፅዮም ዓማዊል ሒዞም መፅዮም ኤችኪ ፖንተንሴ ከዓ ቴክኖሎጂ ሒዙ መፅዩ ናይዚኦም ክልቲኦም ውህደት ነቲ ንሽዑ ዘጋጢሞም ዝነበረ ብፍላይ ናይ አይቲ ቡብል ብጣዕሚ ወይ ዘቕባበ ማለት ክንብሎ ንኽእል ክሰግርዎ በቂዖም ሰጊሮም ወጣይ ዘይኮነ ከዓ ባንክ ክበሃሉ እውን ብመንግስቲ ሽወደን ክኢሎም ማለት እዩ ነዚ ሓቢርካ ምስራሕ ብጣዕሚ ፅቡቅ ካብዚ ታሪክ እዚ ብዙሕ ተማሂርኩም ክትኮኑ ተስፋ ይገብር ንዓኻትኩም ዝመሰጠኩም ከምዚ ኣነ ዝገለፅኩልኩም ንስኻትኩም ካብቲ ኮመንት ሴክሽን ፀሓፉለ ኢኹም ንቐፃሊ ከመይ ጌርካ ኣብ ኣቫንዛ ኣካውንት ትኸፍት ካብ መጀመርታ ሳዕ መወዳእታ ሒዘልኩም ክመፅእ ሰናይ